سلام تعنا حوالي كما يتصنحوا فتوات تختتلتي او نايلوم عن فيديونا دما او زعلت زي او محورو ميديا ازراربتي خوينم زعل فيديوتاتن كالوت واناوي حدش تحبريتاتن بحرب مخان كنكتتل حيزلكم قريبا يخو وانا علامه مشتراوزته شعبيه راح يهوم كخد نغبريا ኤርትራን ህንድን ዘተ ከም ዘካየዳ ተገሊጹ ትጽምዶ ሕማም መርዘን ከም ዝኾኖም ምንም ጥርጥር የብለይ መሪሕነት ህወሓት ኣብ ክልል ትግራይ ተቃውሞ የጋጥሞ ከም ዘሎ አብይ ዞለይ ወሲነ እየ ምስቲ ፒኤልኤፍ ክዘራረብ አይደለም 400 ዝኾኑ መናእሰይ ናይ ዓፋር ናብ ሓርነታዊ ቃልሲ ከም ዝተጸምበሩ እዩ በአውል 40 ዝተመርሐ ናይ ብልጽግና ስርዓት አንጻሩ ዝወጽየው زياتهم كالوت النايز على تزي كالوت حدش تحوريتات بحرب مخان كنرينا سناي مكتتال انو يسدك عبيتين الشانل زي حدش لونكم سات لايك شير سبسكرايب ناغوركم جمروا ناصل شماركس فتوا تختتلتي كمئتو مدب كوننا منغست بلصقنا ابزح الساعات عصو زخونه زته يكايد مهلاو اندا تحبر صنيحيو نعوسيو دما افت زتسو استرخو لعلي 18 سبب سلطاناتن ابالات نايت سراويت جنرالاتكم زخونو حيل ددبيت اندا حبرنا يركب علامه نايت زته دما امونغو شعبيان حوحاتن تفطير زلو صمدون ركباتن نمفللاي وي كعان مبطاس زعلمه እዩ ክብሉን ሃይሌ ደደቢት እንዳተሰምዐ ጸኒሕዩ ኩለኩም ይፈቱ እስቲ ቅድሚ ገለማልና እቲ ቪዲዮ ንሱ ተኸታተልና እንመለስ እዛ ናይ ሎሚ ፍሊ ዘብላ እቲ ግብረእከ ጸገምና ከናውሕ ዝኽእል ግብረእከ ስለ ዝኾነ ተዛተይሉ እዩ ግርማው ብሩ ነይሩ አባዱላ ነይሩ ኩማ ደመቅሳ ነይሩ አብይ አሕመድ ባዕሉ ነይሩ ሽመልስ ነይሩ ናይ ኦነግ ሰባት ውን ኣብዝ ነበሩ ካብ 18 ሰብ ተሳተፉሊ 18 ሰብ ዘም ዝወልክዎምን ካልኦትን 18 ሰብ ተሳተፉሊ ዋና ዕላማ ታዘተ ኣብ ሻዕብያን ኣብ ወያነን እተጥንጥንያ እዚ ኣነ ክጾምቃ ከለኹታ ምስጥራው ዘተ شعبية راح يهوم كخد نقبريات كم يقبرن نوريو احنا وندا مخرنا يوم سمون دا مخورنا دا تمخرنا خن كديلنا دينا حق صمدو فطيرنا دينا نتا صمدو كفرسوا زي يقورو ونجر كم زي اللي قدمنا ونفلطينا تصمدو حمام مرزن كم زخونم منم طرطر يبلين እንዳወልና ይሁን መጽና አይና ሰሙን ባለ ጽምዶ እንዳወልን ይራም በበኸባቢ ሚዲያ ትሁን ፖለቲከኛ ይሁን ጽምዶ ማለት ነህዝብ ትግራይ ተደራቢ ቲዲኤፍ ማለት እዩ ተወሳኺ ቲዲኤፍ ማለት እዩ ነህዝብ ኤርትራ ተወሳኺ ኢዲኤፍ ማለት እዩ ኤሪትሪያን ዲፌንስ ፎርስ ስለዚ ዋና ዓላማ አነ ማለት በቀጥታ ተሰደደልናስ ኢለኩም ዘለዎ ይኮነን ዘቅርቦ ዘለኹ بدمبي paraphrase ገይረ ን አድማጺ ብዝጥዕም ትመረዳእታ ኤግዛክትሊ ተሰደደትልናያ ነገር ግን ሪኦርደር ገይረ ያቅሚጠ ዘሎ ሻዕብያ ራሕሪሕዎም ክኸድ ንግበር እዚኣ ዓባይ ዕላማና ክትኮን ክትክእል ኣለዋ ይብሉ መሳርሒ ንዑ ይቕምጡሉ እዮም ምስቲ ፒኤልኤፍ ናይ ምድርዳር ድሌት ይብለይን ኣብይ ዝበለዩ ምስቲ ፒኤልኤፍ ናይ ምድርዳር ድሌት ይብለይን ካብናተ የፍልጦ ወፃኢ ክትዘራረቡ አይፈቅደልኩምን እዚ ማለት ምስቲ ፒኤልኤፍ ክደራደረ አይደለም ካብናይ አብይ አሕመድ ፍልጦ ምስ ዝኾነ ይኹን ናይ ፒኤልኤፍ አመራርሓ ክራኸቡ ዝኾነ ይኹን ሰብ አይተፈቀደሉን ቅድሚ ሕዝታ እዮም ዝገብሩ ነይሮም አባዱላ ይድውል ንዝኾነ ሰብ ተረኺብዎ ሞ ሰላም እንደንግበር ወይ ሽመልስ ይድውል ወይ ባገዳ ይልእኹ ሰላም ግበረለው ይብሉ ነገራት እንዳኸረረ ኣብ ዝኸደሉ ሕዚ ምስቲ ፒኤልኤፍ ናይ ምድርዳር ድሌት የብለይን ካብናተ የፍልጦ ወፃእ ከይትዘራረቡ ሽማግለ ብጎኒ ሒዝኩምለይ ከይትመፁ ሽማግለ ብጎኒ ሒዝኩምለይ ከይትመፁ ቀጥታ ናባይ ውን አይመፁን እንተመፅዮም ውን ናብቶም ናቶም ቡችሎች ወደ ራሳቸው ቡችሎች እልካቸዋለሁ ናፍቶም ናቶም ይዋሉ እንታይ ይባል ዒሉታት ወይ ከአኾራኾር ማለት ቡችላ ይመስለኝ ወደ ራሳቸው ቡችሎች እልካቸዋለሁ እንዳገወረ ጸንሒ ባይዘ ወይ ተዕላማ እንዳገወረ ጸንሒ
حزي شماغل حيسكم لي كيت مصو اكله دويل كالمو تزات اكله ويمس اكله دويل ليلمو نزات اسكي خمس دو يحيش سلام دو يحيش نالواش يمص سلا زلو يترنع سلا زلو يتسق سلا زلو انت تواهيلو كم زولو حيسكم لي كيت مصو وسينا ايه مستي بي ال اف كزرارب ايدلن تي بي ال اف فريسو يو فريسو اندوم اللي قالات نن بعلم يناخسو ناي تግራይ ጉዳይ ዝተወደ እዩ ኢለኩም እየ ሕዚ ጽናሕ ታናይ ኣሜሪካ ጽናሕላ ናይ ኣሜሪካውን ክንመጽና ሕዚ ናይ ትግራይ ጉዳይ ዝተወደ ኢለኩም እየ ይዝብል ተወዲ እዩ ሕዚ ርእሶም ዋላ እንተቕንዑ ርእሶም እንዳድነና ርእስን ተቕንዕ ርእስ እንዳድነና ክንከዲና ወደ ራሳቸው ብችሎች ልካቸዋለሁ ናባይን ተመጽኦም ናብ ናይ ባዕሎም ብችሎች ክልኡኹም እዩ ናፍቶም ሰብ ኦቲዝም ናብ በዓል አብርሃም ክልኡኹም ማለት እዩ that's exactly what's happening زخونه سب كيدو خزرارو انت كيدو اوكي نا ابراهام يبلو ابراهام اوتيزم زحازو سب اوتيزم اللو بتخكل يزارب زلخ سيلو شمن موصا خي مسلكم اوتيزم اللو ناي محساب شجر اللو ناي مردا شجر اللو كردان كردن زي يخل سب اي ابراهام بقى سلازي حدا دنز بلا على غيرو ናይ ትግራይ ጉዳይ ናይ ደነዛት ጉዳይ ክገብሮ ማለት እዩ ሽምባርከስ ፍቷታ ተተልቲ እቲ ቪዲዮ ነተኸታተልኩም ይመስል ነይሩ ማለት እውን ኣብዚ ቪዲዮ እዚ ሓደ ዝተረዳእኽዎ ነገር ኣሎ ክብለኩም ይፈቱ ንሱ እውን እቲ ትማሊ ብዕዋላ ዝተጀመረ ጽምዶ ዝብልዎ ዝነበሩ ብወገን መንግስቲ ብልጽግና ኣብዚ ሕዚ ሰዓት ኣብ ክንደየናይ ሻቕሎትን ረዓድን እትይወንኩም ዘሎ ኩላህና እንፈልጦ ጉዳይ ወይ ከዓ ኣብ መሬት ዘሎ ሓቂ እዩ ክብለኩም ይፈቱ ማለት እውን መንግስቲ ብልጽግና ኣብዚ ሕዚ ሰዓት ጽምዶ እቲ ዓብይ ጸላኢ ኮይኑ ከም ዘሎ ክሕብረኩም ይፈቱ ጽምዶ ማለት ድማ ኣብ መንጎ ህዝቢ ትግራይን ህዝቢ ኤርትራን ወታስ ኣብ መላእ ቀርና ኣፍሪካ ዝካየድ ሰላማዊ ርክብ ህዝቢ ንህዝቢ ክብለኩም ይፈቱ ኣብዚ ሕዚ ሰዓት ድማ እንዳተሰርሐሉ ይኸይድ ምህላውን ኣብ ዝለዓለ ብራኸ ወይ ከዓ ኣብ ማንም ዘየርክዎ ደረጃ በፂሑ ምህላውን ክሕብረኩም ይፈቱ እቲ ዕላማ ዘተ መንግስቲ ብልጽግናን ኣባላቱን ድማ ጽምዶ ንምብታንን ኣብ መንጎ ሻዕብያን ሕወሓትን ተፈጢሩ ዘሎ ሰላማዊ ርክብ ንምፍታሕን ወይ ከዓ ንምብታንን ዝዓለመ እዩ ክብል ሃይለ ደደቢት እንዳስምዐና ጸኒሕ እዩ እዚ ጉዳይ እዚ ድማ ኣብ መንጎ ሻዕብያን ሕወሓትን ተፈጢሩ ዘሎ ጽምዶን ርክባትን ንመንግስቲ ብልጽግና ክንደየናይ ኣሻቕሉ ጉዳይ كونوا خمزلو بزي حبريتازي كنجنزب نخيل كلكم يفوتو عاوز هالساعات صمدو نمنجستو الصقنا اتي عوي ጭንቀትዩ كلكم يفوتو استي عاوز ጉዳይዚ እንታይ ሓሳብ ወይ ከዓ ርእይተለኩም ንዝብል ንስኻትኩም ኣቦታ ኮመንት ተጠቕሙ ጥሪ ብትሕትና ክላወየ ብምቕጻል ድማ መንግስቲ ብልጽግና عاوز هالساعات ምስቲ PLF ምንም ዓይነት ሽምግልና ወይ ከዓ ዕርቂ አይደልን እንዳበለ ይርከብ ቅድመዚ መዋሉ ግን እቲ ሕሉፍ ዝገበሮም ተጓራቱ ሓሰብ ወይ ከዓ ከስተንትን ይግባእ ነይሩ كلكم يفوتو መንግስቲ ብልጽግና ኣብ ዝሓለፉ ኣብቲ PLF ብርክት ዝበሉ ሽምግልናታት ይልእኽ ምንባሩ ኩላህና እንፈልጦ ጉዳይ እዩ كلكم ይፈቱ ኣብዚ ሕዚ ሰዓት ድማ በአንጻሩ ኣነ ካብቲ PLF ዝመጽእ ዝኾነ ይኹን ዓይነት ሽምግልና ከም ዘይቅበል እዩ ዝሕብረና ዘሎ ወይ ከዓ ኣይቅበልን እንዳበለ እዩ ዝዛረብ ዘሎ እዚ ጉዳይ እዚ ድማ እስቲ ከመይ ትርእይዎ ንዝብል ንስኻትኩም ኣቦታ ኮመንት ክትጽሕፉለይ ብትሕትና ክላወየ ወይ ከዓ ንዓኹም ክጎድፈልኩም እዩ كلكم ይፈቱ ሽምባርከስ ፍትዋ ተኸታተልቲ እዚ ኸብራና እስቲ ናብ ዝቕጽል ቪድዮ ንስገር ፂና ንረኾ ቪድዮ ከዓ መሪሕነት ሕወሓት ኣብዚ ሕዚ ሰዓት ኣብ ትግራይ ተቃውሞታት ይወጽሖ ምህላውን ወይ ከዓ የጋጥሞ ምህላውን ዝብል ዝወጽ ሓድሽ ሓበሬታ ንየ እስቲ ከም ስዕብ ተኸታተልና ንመለስ መሪሕነት ሕወሓት ኣብ ክልል ትግራይ ተቃውሞ የጋጥሞ ከም ዘሎ ተገሊጹ ሳልሳይ ወያነ ትግራይ ኣብ ክልል ትግራይ ስልጣን መሓዙ ዝኣወጀ ናይ ሕወሓት ሓይሊ ካብ ሕጊ ዝወፅእ ምዃኑ ብምሕባር ከም ዘይቅበሎ ጠቒሱሎ መሰጋገር መንግስቲ ክልል ትግራይ ክቃወም ከም ዝግባእ ዝሕብር ዘሎ ሳልሳይ ወያነ ትግራይ ብጀነራል ታደሰ ወረደ ክምራሕ ጽንሐ ግዝያዊ ምምሕዳር ኣቦት እንከሎ ካልእ ምምሕዳር ምምስራቱ ነታ ክልል ኣብ ዘይውፅእ ዓፀቕቲ ከእትዋ ከም ዝኽእልወን ኣጠንቂቑ ኣሎ ኣብ ትግራይ ክህሉ ዝግባእ መሰጋገር መንግስቲ ብድሌት ህዝብን ንኹሉ ዘሳተፈ ክኸውን ከም ዝግባእ ዝገልጽ እቲ ሰልፊ ተወሲዱ ዘሎ ስጉምቲ ዘይሕጋውን ዘይሞራላዊ ዘይክውነታዊ ምዃኑ እውን ወሲኹ ረዲዩሎ የፍትዋ ተኸታተልቲ እቲ ቪድዮ ነተኸታተልኩም ይመስል ነይሩ ማለት እውን እዚ ዜና እዚ ከም ዝሕብረና ዘሎ እዚ ውሳነ ሕወሓት ወይ ከዓ ብሕወሓት ተወሰነ ውሳነ ብህዝቢ ትግራይ ምንም ዓይነት ተቐባልነት ከም ዘይብሉን ሕወሓት ብባዕላ ብቕልጽማ ዝገበረቶ ተግባር ይኽብሉ እዮም ዝስማዕ ዘለዉ እዚ ጉዳይ እዚ ድማ ንመላእ ህዝቢ ትግራይ ሕቶ እንትቐርበሉ መላእ ህዝቢ ትግራይ ድማ ኣብዚ ሓሳብ እዚ ከም ዘይቃወመ ክሕብረኩም ዝፈቱ እዚ ጉዳይ እዚ ካብ ሓቂ ዝረሓቐ እዩ كلكم ይፈቱ እዚ ተመሪጹ ዘሎ ነባር መንግስቲ ትግራይ ዶክተር ደብረጽዮን ገብረ ሚካኤል ንትግራይ ቀጠቢሉ ዝመርሓ ብቸኛ መንግስቲ እዩ كلكم ይፈቱ ሽምባርከስ ፍትዋ ተኸታተልቲ እዚ ኸብራና እስቲ ናብ ዝቕጽል ቪድዮ ንስገር ከምዚ ትርእይዎ ዘለኹም ልዕሊ 400 ዝኾኑ መናእሰይ ናይ ዓፋር ናብ ሓርነታዊ ቃልሲ ከምዚ ተጸምበሩ እዩ ሓበሬታ ወፂኡ ዘሎ እዞም 400 መናእሰይ ትርእይዎም ዘለኹም ናብ እጉጉመ ዝተባህለ ናይ ሓርነታዊ ቃልሲ ብመንግስቲ ኤርትራ ዝተዳለወ
ከምዚ ተጸምበሩ ተሓበሬታ እዞም መናእሰይ እዚ አንጻር ብልጽግና ወይ ደሞኒ አንጻር አብይ አሕመድ ወይ ደሞኒ አንጻር ኣብ ዓፋር ዘሎ ብልጽግና ብኣወል 40 ዝተመርሐ ናይ ብልጽግና ስርዓት አንጻሩ ዝወፅኦም እዚ ቅድም ኢሉ ዝተጀመረ ዛጊድ ሕዚ ኣብ ምሕያል ዝርከብን እዞም ዕጡቋት እዚኣቶም ድማኒ ነቲ ኣብ ዓፋር ክካየድ ዝሓሰቦ ናይ ብልጽግና ሓይሊ ኣብ ዓፋር ክገብሮ ዝሓሰበ ዓውደ ኩናት ንምፍሻል ዝዓለመን ስርዓታዊ ለውጢ ንምምጻእ ኣብ ዓፋር ስርዓታዊ ለውጢ ንምምጻእ ዝጽዕር ዘሎ ሓይሊ እዩ እዚ ብቆንዱ ድማኒ ብመንግስቲ ኤርትራ ዝምወልን ሓርነት ናይ ህዝቢ ዓፋር ንምውጻእ እዩ እቲ ከይዲ ቀንዲ ዕላማ ከምዚ ትርእይዎ ዘለኹም የፍትዋ ተኸታተልቲ እዞም ልዕሊ 400 ዝኾኑ መናእሰይ ናብ ኤርትራ ዝኣተውሉ ምኽንያት እቲ ኣብ ዓፋር ዓሪድ ዘሎ ሰራዊት መንግስቲ ብልጽግና ንምሕምሻሽ ወይ ከዓ ንምቋዋሚኡ እንዳበለና ይርከብ እዚ ጉዳይ እዚ ብወገን ህዝቢ ኤርትራን ህዝቢ ትግራይን እቲ ብጣዕሚ ዝሕጉስ ብስራት ይኽእለኩም ይፈቱ እሺ እምበር ከስ ፍትዋ ተኸታተልቲ ካብዚ ብምቕጻል ድማ ኣብዚ ሰዓት ኤርትራ ምስ ህንዲ ሓድሽ ጽምዶን ርክባት እንተካይድ ምህላዋ ዝብል ዝወፅእ ሓድሽ መግለጽ እኒሄ እስቲ እሱ ከም ስዕብ ተኸታተልና ንመለስ ኤርትራን ህንድን ዘተ ከም ዘካየዳ ተገሊጹ ሚኒስትር ወጻኢ ጉዳይ ኤርትራ ዑስማን ሳልሕ ምስ አምባሳደር ህንዲ ኣብ ኤርትራ ሽሬ ራጀ ካማል ተራኺቡ ከም ተዛተየ ተገሊጹ ኣብቲ ኣብ ቤት ጽሕፈት ወጻኢ ጉዳያት ኣብ ኣስመራ ዝተካየደ ዘተ ዝምድና ኤርትራን ህንድን ዝያዳ ንምሕያለን ኣብ ጸላታት ትምህርቲ ጥዕና ሕርሻን ንግድን ዘሎ ርክባት ንምድንፋዕ ምዃኑ እውን ካብ ሚኒስትር ወጻኢ ጉዳይ ኤርትራ ዝተረኸበ ሓበሬታ ይገልጽ ሽምባር ከስ ፍትዋ ተኸታተልቲ ናይ ሎማዓንቲ ቪድዮና ነዘስካሕ ዝተኸታተልኩማ ትመስል ነራ ባህሊ ብልቕፅል ቪድዮ ዝተዓንጋነ በብዘለኹም ይመችኹም ሰላም ኩንለይ